ከመይ ትቕንዩ ተኸታተልቲ መደብ ኤትዩብ? እንኳዕ ደሓን መጻኹም። ደሓን ክትኾኑ ከዓ በዓል ሙሉእ ተስፋ እየ። ሎም መዓልቲ ከዓ ዝኾነ መደብ ሒዘልኩም መፅእ ኣለኹ። ቅድሚ ናብቲ መደብ ምእታውና ብዝተኻእለኩም መጠን ሳብስክራይብ፣ ሼር ከምኡ ከዓ ላይክ ኣብ ምግባር ተሓባበሩና፣ ነቶም ካልኦት ዘይሰምዑ ምእንቲ ክሰምዑ ማለት እዩ። ናይ ሎም መዓልቲ መደብና ማለት እዩ ብዛዕባ እቶም ሽዱሽተ ምስጢራት መከላኸሊ ውንዝፍ ወይ ከዓ ከምዚ ምድንጓይ ንገብሮ ኣብ ግዜ ሓደ መደብ ሒዝና ደይ ምፍጻም ክሕግዙና ዝኽእሉ ሜላታት እየ ከቕርበልኩም። Six secrets to prevent procrastination እየን ዝብላ። ሕጂ ሓደ ብሓደ ክገልጸልኩም እየ ብሕጽር ብዝበለ መንገዲ። እታ ናይ ቀዳመይቲ ሜላ ማለት ብዙሕ ሰብ ዝኾነ መደብ ይሕዝ፣ ግን እቲ መደብ ከምቲ ዝግባእ ኣይፍጸምን። ሕጂ ነዚ ብኸመይ ጌርና ክንከላኸሎ ወይ ከነወግዶ ንኽእል እዩ እቲ ቀንዲ ዕላማና። እታ ቀዳመይቲ ክንገብራ ዝግበአና ማለት እዩ stop punishing yourself for procrastinating። ሕጂ እንታይ እቲ መጀመርያ ነብስኻስ ክስታይ ክትገብሮ ከም ዘይብልካ ማለት ሲ ጸቕጢ ክትገብረሉ፣ ከምኡ ከዓኒ ጭንቀት፣ ወጥሪ፣ ኩሉ እዚኢታት ክትኣልዮ ኣለካ ማለት እዩ። እንታይ ደኣ እንታይ ክገብር ኣለኒ፣ ብኸመይ ሜላ ገይረ ነዚ ሽግር ወይ ከዓ ነቲ ጸገም ክፈትሖ ኣለኒ ኢልካ ትሓስብ ኣለካ መጀመርያ ማለት እዩ። እቲ ካልኣይ ነጥቢ ማለት እዩ ኣብታ ቀዳመይቲ ኢና ዘለና። ኣብታ ቀዳመይቲ ሕጂ ንኣብነት ኣብ ትምህርቲ ይወሃበኩም ድኾነ ዝስራሕ ማለት እዩ። ዝፀሓፍ ኢሰይ ንበሎ ዳርጋ 2000 ድኾን ቃላት ፀሓፍ ትበሃል። ሕጂ እዚ ብጣዕሚ ክስታይ ገብረልካ፣ ጸቕጢ ገብረልካ፣ ከመይ ገይረ ክገብሮ ወይ ከመይ ገይረ ክጽሕፎ ኢልካ ክስታይ ትኸውን፣ ኣብ ወጥሪ ትኣቱ ማለት እዩ። ሕጂ እዚ ነዚ ሽግር እዚ ንምእላይ እንታይ ትሓስብ ኣለካ? መጀመርያ እቲ ወጥሪ ዝገብረልካ እቲ ጭንቂ ክትኣልዮ ክትኽእል ኣለካ። ከም ትገብሮ ክትኣምን ኣለካ መጀመርያ። ኣብቲ ካልኣይ እንታይ ክትሓስብ ኣለካ? ሕጂ እቲ ስራሓት ናይ ሰዓታት ድወስድ እንድሕር ኮይኑ ብደቃይቕ ትጅምር። ሕጂ ናይ መጀመርያ 15 ደቃይቕ ክትሰርሕ ትፍትን፣ እቲ መደብ ተዋሂብካ ዘሎ ማለት እዩ። ነዚ 15 ደቃይቕ እንድሕር ክትሰርሕ ክኢልካ ሓደ ስጉምቲ ኸይድካ ኣለኻ። ካልእ ቅድሚ ናብቲ 15 ደቂቕ ምጅማርካ ከዓ እንታይ ክትገብር ኣለካ? እቲ ስራሓትካ ኣብ ሳልሳይ ደረጃ ንሪኦ ማለት እዩ ክትመቃቅሎ ክትኽእል ኣለካ። ሕጂ እቲ ኢሰይ ንብሎ ዘለና ጽሑፍ ማለት እዩ ተዳልዎ፣ መእተዊ ክህልዎ ክእል፣ ውሽጣዊ ቦዲ፣ ከምኡ ከዓ መዕፀዊ ክህልዎ ክእል። ሕጂ ነዚ ከፋፊልካ ስታይ ትገብረሉ፣ መደብ ትገብረሉ። ናይ ግድን ብሓደ ኩሉ ክትውድኦ ጭንቀት ክገብረልካ እዩ፣ ግን በብቁሩብ ማለት እዩ። ሕጂ 15 ደቂቕ ትሰርሕ፣ ቁሩብ ዕረፍቲ ትወስድ፣ ድሓር ከዓ 15 ደቂቕ ትሰርሕ፣ ቁሩብ ዕረፍቲ ትወስድ። እቲ ስራሓት ከዓ ኣብታ ሳልሰይቲ ደረጃ ማለት እዩ ትመቃቅሎ ማለት እዩ፣ ስቴፕ ባይ ስቴፕ። ሕጂ እንድሕር ተመቃቂሉ ስራሕ እንታይ ይኸውን? ይፋኾስ ማለት እዩ። ኣብታ ናይ ራብዐይቲ ደረጃ ከዓ እንታይ ትመጽእ ማለት እዩ? እቲ ዝኸበደ ስራሓት ብመጀመርያ ተምጽኦ። ሕጂ ንኣብነት እዛ ኤሰይ ክትጸሓፍ ኢልናያ ዘለና መእተዊ ኣለዋ፣ ቦዲ ማእከል ኣሎ፣ እቲ ቀንዲ ትሕዝቶ ዘለዎ፣ እንደገና መዕጸዊ ከዓ ኣብ ታሕቲ ኮንክሉዥን ክህልወካ ክእል። ሕጂ በቲ ዝኸበደ በቲ ማእከል ዋላ በቲ ቦዲ ትጅምር ማለት እዩ ምጽሓፍ። ሕጂ ብኡ ምስ ጀመርካ ስለ መቃቂልካዮ ዘለኻ በብቁሩብ እቲ መደብ ክጓዓዝ እዩ ማለት እዩ። እንድሕር ንሶም ተዋሂብካ ዕድል ማለት እዩ ንክትፍጽሞ ነቲ መደብ በብቁሩብ ጌርካ ኣብ ውሽጢ 4 መዓልቲ ዝኣክል ግዜ ክትውድኦ ትኽእል ማለት እዩ ከይተጨነቅካ። እንድሕር ብ2000 ቃላት ጸሓፍ ተባሂለ፣ ኣብ ሶም ከዓ ከረክቦ ኣለኒ ኢልካ እንድሕር ነብስኻ ስታይ ጌርካዮ ግን ዋላ እቲ ክትገብር እንዳኸኣልካ ነቲ መደብ ክትፍጽሞ ወይ ከዓ ክትውድኦ ኣይትኽእልን ኢኻ። ካልእ ቁጽሪ 5 ማለት እዩ፣ ንነብስኻ ከዓ እንታይ ክትገብር ኣለካ? ከተተባብዓ ክትኽእል ኣለካ፣ ሞቲቬት ክትገብሮ ኣለካ። ነቲ ትገብሮ ዘለኻ ስራሕ ንነብስኻ ክተምውሳ ብደገ ዘይኮነ ክልተ ዓይነት ሞቲቬሽን ኣለና። ደጋውን ውሽጣውን ማለት እዩ። ሕጂ ደጋዊ ሕጂ ኣብ ስራሕ እንድሕር ትሰርሕ ኮይንካ ደሞዝ ይወሃበካ ወይ ሽልማት ይወሃበካ ማለት እዩ። እቲ ውሽጣዊ ከዓ ባዕልካ ትገብሮ ምትብባዕ ማለት እዩ ንነብስኻ። ሕጂ እዚ ንነብስኻ በታ ንእሽተይ ዋላ ትሰርሓ ዘለኻ ከተተባብዓ ንፍዕቲ ክትብላ ኣለካ፣ ክትንእዳ ኣለካ በታ ንእሽተይ። ኣብታ ሻድሸይቲ እንታይ ኢና ንብል ማለት እዩ? ንነብስኻ ከዓ እንታይ ክትህባ ኣለካ ማለት እዩ? ሓደ ዓስቢ ከዓ ክትህባ ኣለካ፣ ሓደ ሽልማት ማለት እዩ። እዚ ምስ ወዳእካዮ እቲ ፕሮጀክት ወይ ከዓ እቲ ስራሓት ማለት እዩ፣ ሓደ ሽልማት ትህባ። ሕጂ እንታይ ርኢና ኣለና ማለት እዩ? ሽዱሽተ ነጥብታት ኣለዋ ንፕሮክራስቲኔሽን ወይ ከዓ እዚ ምውንዛፍ ናይ ግዜ ንምክልኻል ዝጠቕማና። እታ ቀዳመይቲ እንታይ ኢልናያ? እቲ ጭንቀትካ ክትኣሊ ከም ደለካ፣ እቲ ወጥርታት ድመፀካ ናይቲ ተዋሂብካ ደሎ ዕዮ። ኣብ ካልኣይ ፕላን ተውፅእ ኣውፂኻ ኣብ 15 ደቂቕ ክትሰርሕ ትፍትን። ኣብ ሳልሳይ እቲ ስራሓት ትመቓቐሎ ክትኽእል ኣለካ። ኩሉ ብሓደ ክትውድኦ ስለ ዘይትኽእል ትመቓቐሎ። ኣብታ ራብዓይ እቲ ቀንዲ ወይ እቲ ከቢድ ትብሎ ትጅምር። እቲ ከቢድ እንድሕር ጀሚርካ፣ ብሕልፊ እቲ ከቢድ ክትጅምሮ ከለኹም ናይ ንግሆ ተኮይኑ ዝበለፀ። ምክንያቱ ኣብ ናይ ንግሆ ሙሉእ ሓይሊ ኣለካ፣ ቁርሲ በሊዕካ ኣለካ፣ የዕሪፉ ኣሎ ኣካላትካ፣ ኣድማዒ ክትኸውን ትኽእል። ኣብታ ቁፅሪ 5 ንነብስኻ ሞራል ምትብባዕ ክትህብ ኣለካ ስለቲ ትገብሮ ዘለኻ ስራሕ። ሻድሸይቲ ሽልማት፣ ሽልማት ከመይ እዩ ማለት እዩ? ወይ ዓስቢ ክትህባ ንነብስኻ፣ ምግቢ ፅቡቅ ትበልዕ ወይ ድኾነ ንዓኻ ከም ሽልማት ኢልካ ትሓስቦ ነታ ነብስኻ ባዕልካ ትሽልማ ማለት እዩ። ብደገ ዘይኮነስ ባዕልኻ ንባዕልኻ ስለቲ ትገብሮ ዘለኻ ፃዕሪ ወይ ስለቲ ዕዮ ገዛኻ ድዩ ወይ እቲ ፕሮጀክት ብዝግባእ ስለ ዝወዳእኻ። ሕጂ እዚአን ሽዱሽተ ነጥብታት ሓገዝቲ እየን ኣብ ሓደ መደብ። ካብ ሎሚ ፅባሕ፣ ድሕሪ ፅባሕ፣ ሰሙን ክውደእ እንዳበልካ ነቲ ግዜኻ ተጥፍኦን ነቲ መደብካ ከይተሰርሐ ዝተርፍን። ሕጂ እዚአን ድሕሪ ተጠቒምኩም ኣብ ህይወትኩም ዓብዪ ኣስተዋፅኦ ክህባ ይኽእላ እየን፣ ተጠቐሙለን ከዓ። ብዝተኸኣለ ጃስት ምስማዕ ዘይኮነ ኣብ ፕራክቲካል፣ ኣብ ተግባር ምስ ገበርኩሞ ኢኹም እቲ ውፅኢት ናቱ ትሪኦ። ምክንያቱ ክትሰምዖ ትኽእል ኢኻ፣ ክትሪኦ ትኽእል ኢኻ፣ ግን ብኣካል ንስኻ ምስ ፈፀምካዮ እቲ ኣድማዕነቱ፣ እቲ ናቱ ውፅኢት ከዓ ትርኢ። ኣብ ቀጻሊ ከዓ እንዳተለማመድካዮ ትኸይድ፣ ንኻልእ ከምኡ ድመፀካ ከበድቲ ብድሆታት ከዓ ክትዕወተሉ ወይ ከዓ ኣብቲ ደለኻዮ ደረጃ ከተብፅሖ ትኽእል ስለ ዝኾነ። ክቡራት ተኸታተልቲ መደብና፣ ስለቲ ምሳይ ምጽናሕኩም ጽን ኢልኩም ተኸታተልኩምኒ ብልቢ እንዳመስገንኩ፣ ከምቲ ዝበልኩኹም፣ ብዝተኻእለ ሼር፣ ሳብስክራይብ፣ ላይክ ኣብ ምግባር ተሓባበሩና ኢኹም። ኣብ ቀጻሊ ክሳብ ንራኸብ ከኣ ሰላም ቅነ ንኹልኹም ይምነየልኩም።